بولد زانتا ودرزا دراسي قويتوم جيلة ترختي موسى قرماتيونن راهل عقباين إذا تسعقي حاتته كرارا تقرمو نعوك حرق إلين بر حسيك إتمرعون بمبال ناود درزان أمل كتتلو زنبابا كي تسألك خومي تكبري خويزو بلا كرارا بهاندبت قوت تعلو إيه تنجيركا ناتب حساب زي تغيره قاس كرارا ريا سنبل الزنبابا بود درزان عركي زمت أني فتوني لمن تسأليكيو حاتتا كرارا تغنشرو وا كمي زي تقولو انتي كم زقبر مش تفلت إخا انت جيروكي بقى كيف يهبكيون مساخخ حد رايدلين وا أتزربا خدك الله بلتو زنبابا نام حزقا إنا تأمتت عزر بل انت يكخد الندا نسون دي تحكي كذب أبي زلازيا إلو تأنتين وانكده كرارا أتاتا إذا الله تبلك أسأني حزن بابا حاتتو إتا بحد إندا سألاي دويلو أبت بترينا نزنبرا زت فلالي سئلتات كر إزت صنحو ودرزان ساكت يا أخي ويال أبي زلازيا قماما إلوو تنبلا كرارا لب ولد زانتا ودرزان مبل مثل عسران شوعة كفال كراران ودرزانن نتا أب كلو قدناتات أسمر عسيلو للاونت حاجرو زنبل زنبره حزب إرترا منقسقاساتون حاسيتون مالت حاجوسون بأنكرو أن تعذبو بسينما دان تقبلهم نابشو قصهم مقدو قصلو آب كبابي ميدا إرترا مسبزحوخا نحنتي سراغ زربا بعلو زدرسان زتواسا اللان دراما كبيبهم زري سبات مسقات أموهم واتا تايدالهم زري زلو إلو ودرزان كل بلمو نسراغ زربا مسرأيو اوي كرارا سراغ زربان ديدا دراما دريس واسا زلو واتا نعبرايو بمبال نابتو ماب قدميو زنبرو سبات صقعيلو كعزب جمره ودرزان باتا ودرزان حركي فرق زبصح دراما دامون تاخطري ليخه باني خيدي اخي بلو كرارا ناود درزان صقعيلو نسراغ زربا مسرأيو قصو تصويقو يا حساب صنح حريفيا تمثل زلا نرايا تخرار عركي يا تخونكا تاود درزان بقاتا نخيدي اخي إلو بإيدو مسحبو جن ودرزان ون دد حريقو سعبا بقاتا خرارا زاد دراما بزعبا حدا نخبدو استشيطة أبال هزبا ودحنا الدرق كم يجيرو حاسيو سبات كم زأسرن جنزو بنبلعو كم زفتحو من التترخ بيلا زانتا يانيرا كري أنيرنا يا أخي بلو ودرزان قلتو طويون ندحريت أنا تأمتا بقاتا سرع سبكو تشادا أمو فلوت انديو انتا خطري اللي اخا ازي الدراماكو هزبي إرتا أبقزي مقزاتي بزوم سبات زياتهم بزحلفو زكياتنا درع عندي تقلص كنو مهارو لنيرنا نمبر بقاتا تاقونكا تاود درزان عركي كاب حاسو سب زأسرن زأسرن سب مونتا عينة تمرت يا خطريك بدليغا حاسوت متلال سركي قفع بدلن كتمهار تدلي بزي كازن تقسكون كالي انتا يسرح اللهم هزبا ودحنت كمزياتهم سبا تغلال لخطفو تراي زلهم بلو كرارا قوت عيلو هو أتا تاقونكا تخرارا نساتهم تتأفيهم دا
ህዝብን ሃገርና ብሓደጋ ከኣቱ ዋና ይጸታ እኮ እዮም በሎ ወዲ ረዛን ስምብዲሉ ህዋ ግደፈና ያኽ ካብ ናይ ደገ ጸላእ እምበር ካብ ወዲ ሃገር ዝጸናጸን ሓሳዊ ናይ ጸታ ኮይኑ ይፈልጥኒ ያኸ በኣታ ኹራራ ዓርከይ ንሕናና ቶንጓኑ ስለ ዝኾናስ ናይ ደገ ሓይልን ዲና ነርና ስለዘይ ኣምኑና ግን ግድን ይኽጸናጸኑና ኦኑ ስዳ ጽቡቕ ኣለኻ ግን ህዝብን ሃገርን ዘጥፍእ ህዝባዊ ጥፍኣት እምበር ንህዝብን ሃገርን ዘድሕን ወይ ዝሕሉ ኣባል ህዝባዊ ድሕነት ደርጋ ይነበረን ያኸ ባዕ በለ ኩራራ ንወዲ ረዛን መሪሑ ናብ እንዳሜስ ዋጋይ ዓድዋ እናኣተወ መርሓባ ደቂ ዓበይቲ በዚኣ ንበሩ ረሓቐሎ ማታ ወዲ ገፋሕ በሎም ሓርገጽ ነቶም ኣብቲ እንዳሜስ ዝጸንሑ መንእስያት በዓል ወዲ ረዛን ሰላማ ጀምዓ ኢሎም ንውሽጢ ምስ ኣተዉ ኣብ ዘደቐ እዚኣ እውን ኣብ ሓደ ጸግዒ ንበይኑ ኮፍ ኢሉ ደኒኑ ክሓስብ ጸንሖም መርሓባ ዶክተር ቃስም እንታይ ዳ ትሓስብ ኣለኻ ዶክተር በዓልና ጽነት ኣይተብዕልን ዲኻ እንኳሓጎሰና ኸኣ ብምባል ብርለሜስ ኣቐበሎ ወዲ ረዛን ይቐኒለይ እንዳቐሰደበና ኣብዛ ደቂቕ እዚኣ ህዝቢ ኤርትራ ኣብ መላእ ዓለም ብሸንሆት ማለት ደስ ብዝብል ነገር ይፍስሃሎ ህዝቢ ኤርትራ ያክል ናይ ዘመናት ተኸታታሊ መግዛእቲ እወን ናጽነት ኣድሚጹ ነቲ ብመስዋዕቱ ዘረጋገጾ ናጽነቱ ነታ ንመዋዕል ጸማም እዝኒ ሂባቶ ዝነበረት ማሕበረሰብ ዓለም ዓዲሙ ኣብ 27 ሚያዝያ 1993 ዓመተ ምህረት ዓለም ለኻዊ ሕጊ ኣልቢስዎሎ ምኽንያቱ ህዝቢ ኤርትራ ቅድሚ ዓለም ብሕጊ ክምራሕ ዝጀመረን ልዕላውነት ሕጊ ዝፈልጥን ብልቢ ዘኽብርን ጭዋ ህዝቢ ስለ ዝኾነ እዩ ንልዕላውነቱ ክዳን ሕጊ ኣልቢስዎ እምበር እታ ንዘመናት ክሳቐ ፋዕሩ ዘይገበረት ዓለም ክትምረቐሉ ወይ ክትባረኸሉ ኢሉ ይኮነን በለ ጭዋ ወረጃ ማለት እዩ እምባርከስ ህዝቢ ኤርትራ ድሕሪ ደጊም ንኤርትራ ክጐብጥ ወይ ክገዝእ ዝመጽእ ዝኾነ ይኹን ዓይሊ ንሱ ዘይኮናስ ዓለም ለኻዊ ሕግን እቶም ንምኽባሩ ክታሞም ዘንበሩ ማሕበረሰብ ዓለምን እዮም ክኹንንዎን ክምክትዎን ዘለዎም ንዓለም ብሕጊ እናሓታ ግን ንሕና ንባዕልና ከምቲ ናይ ወለድና ሕጊ ተኸቲልና ሕጋውያን ምስ ንኸውን ጥራይ እዩ ሃገራት ኢጣልያ እንግሊዝን ኢትዮጵያን ኣብ ልዕሊ ኤርትራን ህዝባ ንዘውረዶ ዕንወትን ራስያን ህዝቢ ኤርትራ ክኽፈሎ ዝግብኦ ሕጋዊ ካሕሳ ስለ ዘለዎኻ ኣብ ዝሓፀረ ግዜ ንኽኸፍልኦን ነታ ዘዕነዋ ሃገሩ ዳግም መህነፅ ዝኸውን ገንዘብ መንግስቲ ኤርትራ ብሓያል ዲፕሎማስያዊ ሞገተ ብዓለም ለኻዊ ሕጊ ክሓተንን እንተ ኣብየን ድማ ክኸሰንን ይግባእ ብፍላይ እንግሊዛውያን ኣብ ኤርትራ እቶም ዝዓበየ ዕንወት ዝፈጸሙ ሕጋውያን ገዛት እዮም ነይሮም እዛ ን52 ዓመታት ዝገዛእትና ሃገረ ኢጣልያ ኸ ብ5 ሐምለ 1882 ዓመተ ምህረት ንመጀመርያ ግዜ ኣብ ኤርትራ ወደብ ዓሰብ ግዝኣታ ከም ዝኾነት ለፊፋ ማለት ኣውጃ ወራር ፈሊማቶ ብ3 ነሐሴ 1889 ዓመተ ምህረት ልክዕ ሰዓት 7 ናይ ንጎ ድማ ብርቱዕ ዝናብና ዘነበ ናብታ ሽዑ ዕሙር ኣግራብን ውሑዳት ኣጓዱን ጥራይ ዝነበራ
ስምረት 4 ዓድታት ማለት ኣስመራ ክኣቱ ከሎ ጣልያን ርሑስ እግሩ ዝናብ ሒዙልና መፅዩ ብምባል እቲ ብዝተፈላለየ ግፍዕታትን ኣራግፅን ሃፀያት ጎንደርን መሳፍንቲ ትግራይን ሰራዊቶምን ከምኡውን በቶም ንስልጣኖም ኢሎም ንሓድሕዶም ዘፋልስዎ ዝነበሩ ኤርትራውያን ሰበስልጣናት ዘሳቐ ዝነበረ ህዝቢ ኤርትራ ብሓፈሻ ብፍላይ ድማ ህዝቢ ኣስመራ ብዕልልታን ጨብጨባን ከም ዝተቐበሎ ካብ መዛግብቲ ታሪኽ ክሕባእ ይግባእን እዩ። ህዝቢ ኤርትራ ንመጀመርያ ግዜ ካብ ውግእን ወረ ውግእን ኣዕሪፉ ሰላምን ምረግጋእን ዕንጋለን ርውየትን ዝረኸበሉ ድማ ሽዑ እዩ ነይሩ። ምስ ጽርግያ መኪናን ዝተላለየውን ሻው እዩ። ብቕድሚኡ መጓዓዝያ ህዝቢ ኤርትራ መጽዓኛታት እዮም ነይሮም። ካብ ሽዑ ጀሚሮም ድማ በዓል ኣድገ በቕሊ መስተርሆት ረኺቦም እዮም። ቁጽሪ ህዝቢ ኤርትራ ብሰንኪ ተኸታታሊ ወራራት ብፍላይ ድማ በቶም ኣብ መንጎ 3 ዓበይቲ ሓይልታት ማለት ኣብ መንጎ ኢትዮጵያን ግብፅን ከምኡውን ኢጣልያ ኣብ መሬቱ ብዝተገብረ 6 ዓበይቲ ውግኣትን ብጥሜት ኣካሒዳን ቁጽሪ ህዝቢ ኤርትራ ኣብቲ እዋን እቲ ትሕቲ 250,000 ነይሩ። ኣብ 1933 ዓመተ ምህረት ብመንግስቲ ኢጣልያ ኣብ ዝተገብረ ቆፀራ ህዝቢ እውን ጠቕላላ ብዝሒ ህዝቢ ኤርትራ 615,000 ምንባር እዩ ተመዝጊቡ ዘሎ። መንግስቲ ኢጣልያ ድማ ዋላ እኳ ዓሌታዊ እንተነበረ ንሃገርና ኤርትራ ግን ኣብቲ እዋን እቲ ብከዋው ማለት ብቕልጡፍ ምዕባለ ኣብ ኣፍሪቃ ቀዳመይቲ ሰሪዕዋ ከም ዝነበረ ዝከሓድ ኣይኮነን። ክሳዕ ለይቲ ሎሚ እውን ከም መንግስቲ ጣልያን ገይሩ ኣብ ሃገርና ዝሃነፀን ከም መንግስቲ እንግሊዝ ገይሩ ኸ ዘዕነወን ባዕዳዊ ሓይሊ ፍጹም የለን። ካብ ኣስመራ ናብ ከረን ናብ ባፅዕ ናብ ሰንዓፈን ዓዲ ኋላን ገጹ ዝወስድ ዘመናዊ ናይ ቀጥራን ጽርግያታት ኣብ ውሽጢ 3 ዓመታት ማለት ካብ 1935 ክሳብ 1938 ዓመተ ምህረት እዩ ሃኒጹ ንኣገልግሎት ኣብቂዕዎ። ብቕድሚኡ ግን መንግስቲ ኢጣልያ ቅድሚ ካብ ባፅዕ ናብ ኣስመራ ምእታው ዝጀመሮ ኣብ ወርሒ ሕዳር 1887 ዓመተ ምህረት ዝጀመረ ምስራሕ ምድሪ ባቡር ምጽዋዕ ኣስመራ ኣብ ወርሒ ታሕሳስ 1911 ዓመተ ምህረት ናብ ኣስመራ ከም ዘእተዎ ይፍለጥ። እዚ መገዲ ባቡር እዚ ድማ ነዛ ሕጂ ንነብረላ ዘለና ምጩውቲ ከተማ ኣስመራ ንምህናጽ ዓብዪ ግደ ተጻዊቱ እዩ። ነቲ ኣብ መላእ ኤርትራ ዘሎ ዓበይቲ ህንጻታትን ነቕ ዘይብል ቢንቶታትን ከይጸብጸብና ነዘን ዝስዕባ ውሑዳት ብሉጻት ህንጻታት ኣስመራ ምጥቃስ ጥራይ እኹል ይመስለኒ። ቀዳመይቲ ካብ 1917 ክሳብ 1920 ዓመተ ምህረት ዝተሃንጸትን ኣብ 1938 ዓመተ ምህረት ድማ ዝተሓደሰትን ቤተ ክርስቲያን እንዳ ማርያም ኣስመራ እያ። ካልአይቲ ካብ 1921 ክሳብ 1924 ዓመተ ምህረት ዝተሃንጸት እዛ
ኣማእከል ኮምቢሽታቱ ዘላ ቤተ ክርስቲያን ካቴድራልያ ሳልሰይትኻ ኣብ 1937 ዓመተ ምህረት ዝተሃንጸት እዛ ኣብ መርካቶ ዘላ ዓባይ መስጊድ ኣልኩላፋ ኣራሺድያ ከምኡውን እታ ኣብ ካምፖበሎ ዘላ ፍልይቲ ህንፃ ፊያት ታግሌሮ ኣብ 1938 ዓመተ ምህረት እያ ተሃኒፃ። ማይ ጃሕጃሕ ኣብ 1938 ዓመተ ምህረት ተሃኒፁ። እቲ ካብ ኣብየት ኣደባባይ ማለት ሜዳ ባሕቲ መስከረም ናብ ፊያት ዝወስድ 3 ዓበይቲ ጎደናታት ማለት ጎደና ኮምቢሽታቶ ማለት ጎደና ሓርነት፣ ጎደና ተጋደልትን ጎደና ዋርሳይን እውን ኣብ 1933 ዓመተ ምህረት ከም ዝተሃንጸዩ ዝፍለጥ። ከምኡውን ብዘይካ ሲነማ ኣፍሪካ እተን ዝተረፋ 8 ሲነማታት ኣስመራ ካብታ ኣብ 1920 ዓመተ ምህረት ህንጸታ ዝፈለመ ሲነማ ኣዝመራን ብድሕሪያ ኣብ 1934 ዓመተ ምህረት ዝሰዓበት ሲነማ ሓማሴንን ብዘይካ ሲነማ ኣፍሪካ እተን ዝተረፋ ሲነማታት ኣብ 1938 ዓመተ ምህረት ተሃኒፀን። ሲነማ ኣፍሪካ ግን ኣብ 1963 ዓመተ ምህረት ኣብ ግዜ ጃንሆያ ተሃኒፃ። እዚ ካብቲ ብዙሕ ውሑድ ኢጣልያውያን ኣብ ኤርትራ ዝሃነፅዎ እዩ። እቲ ዘገርም ግን እዚ ህንፃታት እዝን እቲ ካብ ኣስመራ ናብ 4 ማዕዝን ዶባት ኤርትራ ዝብፅሕ ዘመናዊ ፅርግያታትን ኣብ ውሽጢ 10 ዓመታት ተሃኒፁ ምውዱ እዩ። ጓና እኳ ኣብ ውሑድ ዓመታት ኣብዘይ መሬቱ ክንድዚ ዝሃነፀስ ወዲ ሃገር ቀዳ ኣብ ገዛእ መሬቱን ምስ ህዝቡን ብናጽነት እንታይ ዓይነት ተኣምር ህንፃኾን ከርእየና ይኸውን? እዚ ንግዜ እዩ ዝግደፍ። ክርሳዕ ዘይብሉ ነገር ግን እዚ ኩሉ ኣብ ኤርትራ ዘሎ ህንፃታት እንተላይተን ካብ ኣስመራ ጀሚርካ ኣብ መላእ ሃገር ዝነበራ ልዕሊ 66 ዝኾና ዓበይቲ ፋብሪካታት ኩሉ በኣላይነት ኢጣልያውያንን ብጉልበት ኤርትራውያንን ከም ዝተሃንጸ እዩ። ደሞዝ ኤርትራዊ ሰራሕተኛ ሓንቲ ሊረ ኢጣልያ ንመዓልቲ እያ ነይራ። ደሞዝ ኢጣልያዊ ሰራሕተኛ ኸ 6 ሊረ ንመዓልቲ እዩ ነይሩ። በቲ ኮይኑ በቲ ግን ህዝቢ ኤርትራ ሎሚ ወናነ ሃገሩ ባዕሉ ንምዃን ስለ ዝበቕዐ ደጊም ክሓልፈሉ እዩ። ስለዚ ዮሃና እንኳዕ ደስ በለና ብምባል ኮፍ በለብሳደ ግዚያ ኩራራ ዓርገይ ኣታ ኣነስ በል ንገዛ ኸይድ ረዛን ቴሌፎን ደው ኢላ ኸይስእነ ንኽጽበያ በሎ ወዲ ረዛን ናብ ኩራራ ጽግዕ ኢሉ ኮይሶም ወዲ ረዛን ዓርከይ ጽናሕ በል ክሳዕ ኪዳነ ምህረት ምሳኻ ኸይድ ብምባል ብርልኡ ጸንቀቐ። ኩራራ ካብ እንዳሜስ ዋጋይ ዓድዋ ወፂኦም ናብ ኪዳነ ምህረት ገጾም መገዶም ምስ ኣቕንዑኻ ኣታ ወዲ ረዛን ዓርከይ ዳሃይታ የወርካ ቤልሲ ኣለካ ዶ? በሎ ኩራራ የብለይን ኣታ ወህልም ኢለ ጠፍያ ናይ ዳሓ እንድያዳ
بلو ود رزان هو كم زنقلين ديك أسمرا زقبرو زلوا حدا دلدل حربنيا تمرعا حدا را تقبر تهول لنبر إزوم تقادلتكو نزن حرام ممنت إلهم وديهم منيم بلو كرارا جد أي مسلنن كوموتا تقبرسي معدمتنا نيرا يا أخي من البات هدي أنا محجاز أبصرح الشغلة وافرة بيزا خيتهلو لومي دخاتا زغلب كوبون درك سلازيله قدن سريح خم بلي عزل لغرار عركي أتغي دبلشو بلو ود رزان أب أف دقا بيت كريستيان كيدانا مهرت مس بصحو كويسا ود رزان عركي سناي ليتي جاو صباح الراغبنا أنا وين شوية مسماما برخت عليله نجازاي كيدا خعرفه بمبال حاقفو سعامو كرارا سلام نقا ودي عرق خدابي قريف كايو عاي بسرعة حيزان ديز تبايا زلخو بلتو ماما برختي في الشخشخن نابلت ناي من تاي بسراتي ماما برختي حاتت كرارا هو خيلو هو ناي حقو سنبر ناي من تاي رزنت نماتي وستيل يالو ممتيا نيرا ما حالسك بحق رزنت متيا نيرا إلو نخطك عيدو زرقحلا كرارا هو كد انتايكم حلالو تا زي ما صدو حاسي متيا لهوينه إلا إيرو تساق مسبلتو ماما برختي كرارا بغت تاقص مليسو باتازا أتوا وصا هو أنت أنا بيخا نقا أنت نقا واي بمبال دد حريو سعبا ندقا مستقلقلت كرارا بقويان ساقام تعاطيفو ناب بيت مرت جاليا قصو بمنقلقال اندقنا نساقام تطويو مستسورا هو أتا حانديو نابا يزخلو قويا واي جود انا بلت ناب بيتا أتوت ماما برختي كرارا بتود رزان زخدو قصو نايلبو انا قوية مسكتسالة نود رزان آب كباب اندا فرنو اندا ألفا كبت سحر كيبو تصوعو إيتا كرارا دحان ديغا بلو ود رزان سنبيدو كرارا كامت ان العلي له سلازنبرة بغتا كمل سلو اي كالن ابراخو تدقفو قرب مسعرفقن ود رزان عركي رزانت بلو ورزان تخويناتا بمبال سنبدن فرهان ود رزان لا لومي نا ماما برخت مصيا نيرا مني لكاتا ماما برخت نيراتني انتي تبلاتا ماما برخت رزانت مصيا نيرا يلاتكا ابو ويلاتني بخوم اندي داخ نغريكا بغيا مصيا ود رزان عركي مونتا لايلاتا اندي حاتتكوان واتمون عنا يبل حتتا إلو قمت البلا ود رزان كمي قراغن مصيا ودي نزوي يا لبا اشكعتو مصيا لا مالتكوي بلتي دد حرو ود رزان زبزب زبل زنبره كرارا كومودا تخون كابزو كل حلوادا كمي قرا مختشكع ودي اتخزاب سمرز بحسب كابز عينو زي فريا حلاوي يلنديو بحق دا ماما برختخ نرزنت رياتا يوركابيل وي فيروس كيكونا مصينا حاتته ود رزان هو اي مسلنن رزنت اندايلاتن ناي ግን دحان نخيدم مو اصبيغنا خانا حتى بلو كرارا ود رزان حويخو
እናላህለها ሰላም ማማ ብረኽቲ በላ ወዲ ረዛን ንኹራራ መሪሑ ናብ እንዳበጠበጥ እቱ ምስ በለ መዓልካ ማቴዎስ ወደይ ረዘነት ብሓቂ ድያ ናብዚ መፅያ ነይራ እወ ዘወደይ መፅያ ነይራ ኣለለኽያ ብሓቂ ረዘነታ መፅያ ነይራ እዋ አንታ ማቴዎስ ወደይ ካን ቆልዓ ዲኻ ጌርካኒ ሰበይቲ ወደይ ክጠፍኣኒ ብሓደ ኣፊቱ በለቶ ፍሽኽ ኢላ ማማ ብረኽቲ እሞ እንታይ ዳ ኢላትኪ በላ ወዲ ረዛን ዓይን ዓይና እናጠመተ የለን ምስ በልክዋዳ ዳሓን በላ የቐኒየለይ ናብ ገዝኡ ኸይደ ኸይዳ ሰዓት ክንደይ ዳ መፅያ ነይራ ዋይ ቅድሚ ሓደ ሰዓት ኣቢሉ ይኸውን እዩ እስከ ወወ ሓደ ሰዓት ዝገብር እዩ በለት ማማ ብረኽቲ እዋ እሞ ምሸት ንድርያ መፅያ ነይራ በለ ወዲ ረዛን ስምብል ኢሉ ኣይ ገና እንዲ ዘሎ ኣፀቢቑ ዘይመሰየ ማቴዎስ ወደይ ዓይኒ ሕዝ ከብል ከሎ ያ መፅያ ነይራ በለቶ ማማ ብረኽቲ ንደገ እናጠመተት በልንፃ ዓይንሽታ ከም ዝበለታ ንገዛና ኸይደ ሓተ ቻው ሰላማ ጀምዓ ሶሪ ብምባል ነቶም ኣብቲ ገዛ ኮፍ ኢሎም ዝጥምትዎ ዝነበሩ በዓል ጥሕኒ ዝርከብዎም ውሑዳት ዓማዊል ማማ ብረኽቲ ሰላምታ ሂብዎም በቐጥታ ወፀ ወዲ ረዛን ኢታ ወዲ ረዛን ዓርከይ ከፋንወካ ደሞ ኢሉ ኩራራ ደድሕሪኡ ወፀ ኖ ኩራራ ዓርከይ ኪዳ ኸፈልፅ ባሕር ራኽበና ቻው ኢሉዎ ናብ ጣባ ገጹ ዘብዘብ በለ ወዲ ረዛን ኦኬ በልቻው ጽባሕ ራኽበና ንረዘነት ተረኺብካ ኢኻ ሰላም በለለ ኢኻ ኢሉዎ ኩራራ ናብ እንዳበጠበጥ ምስ ተመልሰ ኢታ ኩራራ ወዲ ረዛንዳ ዳሓን ዲኹን ዝሸቐልቀል በሎ ጥሕኒ ዳሓን እዩ ጥሕና ዓርከይ ረዘነት መፅያትካ ነይራ ስለ ዝበለቶ ማማ ብረኽትስ ከረጋግፅ ኢሉ እዩ መፂ ነይሩ ኢሉዎ ኮፍ በለ ኩራራ እዋ ምሽ ናብ ኣዲስ ኣበባ ኸይዳ ነይራ መዓዝዳ ተመሊሳ ዳ በቐዳማይ ተመሊሳ እንታይ ትብል ወደይ ኣታ ሕጂኻ እሞ ወዲ ረዛን ብሰንካ መሊሱ ኣብ ሞሲባኻ ኣትዩ ማለት እዩ ኣይተርፍኒዩ እንታይ ዳ ክገብር እሞ ኢልካ ኢኻ እምባዕ ኣታ ኣነስ ሓቂ ዘረባ መኸለኹ ኩራራ ዓርከይ ንሕሩማስ ዝኹሉ ሃላኽ እንታይ ኣምጾ ሓረጎት እንተገደፈቶ ምሰታዮ ዘይቅጽል በሎ ጥሕኒ ኢሉ ጸጋቢሉ ህዋ ኣታ ጥሕኒ ዓርከይ ረዘነት እኮ ከምዘ ኖርማል ኣፍቀርቲ ኮነትን ወዲ ረዛን ዓርከይ ንሳ እኮ እንተላይ ማዘሩን ሲስተሩን እያ ካልእ መን ኣለዎ ድዩ ከመይ ገይሩ ክጠልማ ደሊኻ ኣደኻ ዶ ትጥለም እያ በሎ ኩራራ ናብ ማማ ብረኽቲ እናጠመተ ኣታሙ ክሳዕ መዓሽ ኣብ ሞሲባ ክነብር እያ ኸ ክሳዕ ስዒሩ ዝዕወት ያ ሕጂኻ መሊሱ ብሰንካ ክእሰርን ክግፍዕን ማለት ድዩ ኖ ሕጂ ዳ መን ከኣስሮ መንግስቲ ደርግ እኮ የለን ጥሕና ዓርከይ ኤርትራዊ ብጉቦን ብኣያበያን ስሒብካ ከም በጊዕ ኣብ ጸላም ምድጓን ተሪፉ እዩ ንምንታይ ኢሎም ዲዮም ኣያታትናን ኣሕዋትናን ተቓሊሶም ናጽነት ኣምፅዮም በሎ ኩራራ ዕትብ ኢሉ ኣታዞም ዳህራና ሰባባት እዮም ያኸ ብገንዘቦም ሰብ ንምጥቃዕ ኣይጽገሙን እዮም ምስ በሎ ጥሕኒ እዋ እዞም ታጅራት ማለት ካዲኻ ናስር ወደይ ሎሚ ስባ ከምቲ ነጋ ወደይ ዝብሎ በደልና ተራእዩ ብሕግን ብፍርድን ብጠበቐና ቶማጊትና ንእሰር ንፍታሕ ንኸውን ዝነበረ ግፍዕን በደልን እንተቐፂሉ ዳ ናጽነት እንታይ ዋጋ ክህልዎ ግዲ የብልካን ደጊን ወዲ ኤሌትሪያ ብዓመፃይ ክእሰርኒ ናስር ወደይ በለቶ ማማ ብረኽቲ መመልከቲቶ ኣጸብዕታ
ንየማነ ጸጋም እናወዛወዘት እወ ንሱ ዳ ይተርፍኒ ማማ ብርኽቲ መዓረይ ግን እዞመን ኢኸ ዝበልክዮም እሞ ብምባል ንማማ ብርኽቲ ጠመታ ጥሕኒ ኣነ እውን ካሓተይክ እናበልክየ ማማ ብርኽቲ ተጃራት እንታይ ማለት እዩ በላ ኩራራ ተቐቢሉ እዋ ታጅራት ዳ ሰብ ጸጋ ማለት እዩ እዞም ደቀይ ማለት በዓላያት ማለት እዩ ምስ በለቶም ህዋ ኣቲ ማማ ብርኽቲ እንተኾንክ ኢኸ ሰሚዕና ዘይንፈልጥ ትግርኛ ዝዛረብ ዘለኺ በዓላያት ማለት ከንታይ ማለት እዩ ሓተታ ኩራራ ደጊሙ በዓላይ ዳ እኹል ጸጋ ዘለዎ ሃፍታም ማለት እዩ እዞም ደቀይ ብሩኻት ቋንቋና እኮ ኣዝዩ ሃፍታም እዩ መሳኪን መን ምስ መሃረኩም እሞ ክትፈልጥዎ በለቶም ህዋ ትግርኛ ዳ መን ክምህረና ንኽንዛረበሉ እኳ ንጋዳ ኮይኑ ዝነበረ ኣነ ግን ነዞም ተጃራት ኣይኣምኖምኒ ማማ ብርኽቲ መዓረይ ገለ ዝቐርቀሩሉ ንኸዓይስኡንን እዮም በላ ጥሕኒ እዋ ኣታሎም እኮ ከም ቀደም ኣይኮነን ኩሉ እናትወፅዓ ኣበይ ዝበለሉ ቦታ ኣለዎ ሕጂ እዚ ሰብኣይ ንጓሉ እንድሕር ዝደለየቶን እናኸልከለ ቀጻሊ ተጻቢእዋን ገፊዕዋን ንሳ በቐታ ናብቲ ኣብ 21 ሕዳር 1979 ዓመተ ምህረት ኣብ ሳሕል ዝተመስረተ ሃገራዊ ማሕበር ደቂ ኣንስትዮ ኤርትራ ማለት ሃማድያ ኸይዳ ክትከሶ ኣለዋ ወዲ ረዛንካ ናብቲ ብ25 ሕዳር 1979 ዓመተ ምህረት ኣብ ሜዳ ዝተመስረተ ማሕበር መንእስያትን ተምሃሮን ኤርትራ ማለት ሃመተ ኸይዱ ብወግዕ ክኸሶ ኣለዎ ሎሚ ከም ቀደም ኣይኮነን ንስኻን ዕድልጋን ስለዚ ናብቲ ሓያልን ዓማፅን ዝሕተተሉ ሕጊ ይኸዱ ኣለዎም በለ ሓርገጽ ተቐቢሉ